سلام لما تخاتلتي لما انتي دي مسلكم فلتت صبون ديو بتمرت ترخبن بعرس خات رخبن حجي تاي مسلكم لما انتي اب جرمن بعل اب موعل هصانات اب تمرت بيت مس ودي خوينا نشتي اب موعل هصاناتن اب ناي قداماي برك تمرتن مس ودي يخيد نيره جن طوانقا بتعمم عبي بعدو نهصاونتي جن طوانقا سلا زيردن نيرو تاريخو سصبغ يفلطون نيره عجب زعبا تخزاربكم يا ሃይማኖታዊ በዓልዩ ኣነ ማዕለ ኩጉል ንእሽተይ ሓበሬታት ክበኩም እየ ሞ ኩጉል ጌርኩም ክትፈልጡ ትኽእሉ ኢኹም ፍልጠት ምንም ክፈልጥ ዝደሊ ማለት እየ ሕጂ ሰብኣይ እዚ ሳንት ማርቲን ይበሃል ናይ ሮም ወታደር እዩ ነይሩ ኣነ እውን ባዕለይ ንብበ ዘለኹ ኩጉል ኣብ 400 ድሕሪ ክርስቶስ እዩ ዝነብር ነይሩ ቁሪ ግዜ እንዳኸደ በባና እንታይ ክብሎ ከምዚ ኩታ ዓይነት ክብሎ ምሽ ኩታ ማለት ሲ ከምዚ ኣንሕና ቁሪ ኾን ተሎ ኩታ እዩ ዝድርብ ዓድና ሕጂ ከምዚ ኩታ ዓይነት ብና ናይ ዝዓዲ ናይ ማለት ናይ ምዕራባውያን ከምዚ ወይ ጃኬት ወይ ማንትል ገለ ይብልዎ ምሽ ንሕና ኩታ ገለና ንብሎ ከምዚ ኩታ ደሪቡ እንዳኸደ ተሎ ኣብዚ በቃ በረድ ዘለዎ ሰብኣይ በቃ እንዳቆሪሩ ሰብኣይ ሱሱ ኩታ ሲኡንስ ብቁሪ እንዳንተቐጥቀጠ ሪዎ ብፈረስ ድሓር እቲ ናቱ ኩታ ብናቱ ሴፍ ገይሩ ሴፍ ኢና ንብሎ ምሽ ብናቱ ሴፍ ገይሩ መቒልዎ ነቲ ድኻ ሰብኣይ ኩታ ዘይረኸበ ንቁሪ ማለት እዩ ሕጂ እዚ ኣብ ናይ ጀርመን ትምህርቲ ቤት መዋዕለ ህፃውንቲ እዚ ከምዚ ብካርቶን ገለ ገይሮምሲ ከምዚ ፋኑስ ገለ እዮም ንዑ ንታ መዓልቲ ጥራሕሲ ከምዚ ፋኑስ ዝመስል እንታይ መኽብለኩም ብካርቶን ብወረቐት ዓይነት ገይሮም ዝሰርሑ ኣብኣ ሸምዓ ትውላዕ ሕጂ ነቲ ትምህርቲ ይኸልዎ እቲ ታሪክ ናይዚ ሰብኣይ ወይ ከዓ ደርፊ ናይዚ ደርፊ ምስ ታሪክ ናይቲ ሰብኣይ ዝተተሓዘ ደርፊ ደርፉ ነቲ ትምህርቲ ወይ ነቲ መዋዕለ ህፃውንቲ ይኸልዎ ንህፃውንትን ቆልዑት ናይ ትምህርትን ብጣዕሚ ኣገዳሲ በዓል እዩ ኣገዳሲ በዓል እዩ ስለዝኾነ ንእሽተይ ብዛዕባ ክነግረኩም ኢለ ሎማዓንቲ ዕለት 11 ወርሒ 11 በባና ብግእዝ ኣቋፃፅራ ክንደይ ከም ምዃኑ ንገሩና ሎማዓንቲ ክትፈልጡ ተደሊኹም ግን ሳንት ማርቲን ኢልኩም ኣብ ጉግል ብእንግሊዝ ብኩሉ ክትረኽቡ ትኽእሉ ኢኹም መዓልቲ ጽቡቕ መዓልቲ ማርቲን ፍልጠት ጽቡቕ እዩ ታይ ሕጂ ንትግራዋይሲ ሕጂ ንተጋር ሕጂሲ ታይ ክረብሐና ገለ ክትብሉ ትኽእሉ ኢኹም ፍልጠት ይረብሕ እዩ ማለት ክትፈልጦ ስልካ ንባዕሉ እውን ሕጂ ኣባና መዋዕለ ህፃውንቲ ኣብ ትምህርቲ ቤት ከምዚ ዝበለ ናይ ሃይማኖታዊ በዓል ኣሎ ድዩ ኩሉ ግዜ ምስ ትምህርቲ ዝተተሓዘ ይኾነን ምስ ናይ ዘመናዊ ትምህርቲ ስለዝኾነ ሲ ስኹል ሓበሬታ ኸቢለ እየ ሰላም